ሰላም ተከታተልቲ ፈናና አፒን ፎቴ ከመልሆም ከመትኾኑ አነ እግዚአብሔር መስገን በጣም ጽባሃል ሆነ ሲሆን ጽቦግትሉ ባልሙሉ ተስፋ ሐራይ ባር ሶምናዊት ክልተ ጊዜ ነገርበልኩም ሞዛይክ ጣና አብትህት ዝብላ ረስ ዝገርብ ጣናዊ መደባት ነገርበላ ፕሮግራምና አብዛ ሐለፈ ክፋል 10 ካብ ተን 20 ዝበለጻ ርክበታት አብትዕናዊ መዳይ ማያመት ክልተ ሽን 10 ተሻተና ቀሪብና ነርና ንሎም ድማ እተን ዘተረፋ 10 ኣዝየን ኣገረምቲ ርክበታት ናይ ዝዓመት እዚ ከነቕርበልኩም ኢና ምክትታልኩም ምሳና ይኹን። ቀዳማይ ጨልቀልካ ብቐጥታ ብምምርማር ኩነታት ጥዕናኻ ትነግርና ሽቓቕ ባዞ እዛ ፍሊትና ሽቓቕ ባዞ ብማይክሮን ዝብል ትካል ዝተማሃዘት ኮይና ሓደ ሰብ ኣብታ ባዞ ኮይኑ ቀልቀሉ ምስ ወፀ እዛ ፍሊት ሕክምናዊት መሳርሒት ንትጥቀመሎም ነገራት ብምርማር ናይቲ ሰብ ኩነታት ጥዕና ትነግር። ናይ ቀልቀል መርመራ ንመረጋገፂ ጥዕና ስርዓት ምሕቃቕ መግቢ ክጠቅም ከሎ ናይ ሽንቲ መርመራ ድማ ንናይ ሕማም ኩሊት ፀላም ከብድን ሽኮርያን ዝኣመሰሉ ሕማማት ንመረጋገፂ ይጠቕመና። እዛ ምስ ሞባይል ወይ ታብለት ዝኣመሰለ ኤሌክትሮኒካዊ መሳርሒ እትተሓሓዝ ምዕብልቲ ባዞ መዓልታዊ ንቐልቀልን ሽንትን ብምምርማር ዝኾነ ምልክታት ናይ ሕማም ኣብቲ ዝተጠቀመላ ሰብ ተኣተራእዩ መልእኽቲ ናብዘን ምሳ ዝተተሓሓዛ ምዕብላት መሳርሒታት ብምስዳድ ኣብ ናይ ወዲ ሰብ ጥዕና ዓበ ኣበርክቶ ክትገብር ልዑል ተስፋ ተነቢሩላ ኣሎ። ወላ እኳ ኣዝዮም ብዙሓት ምዛ መሳርሒ ዝተኣሳሰሩ ከም በዓልቲ ኣብዛ ባዞ ዝተረኸበ ጭብጥታት ብኸመይ ትንተን ወይ ይተሓዝ፣ እታ ባዞ ምስ ኤሌክትሮኒካዊ መሳርሒ ናይ ሕክምና ዶ ወይስ ምስ ናይ ገዛ ሓኪም ትተሓሓዝ፣ ክንደይ ዝኣክል ቀምሶ ወይ ሳምፕሊ ክውሰድ፣ ዝተረኽበ መልሲ ኸ ብኸመይ ይተሓዝ፣ እቲ ዝተረኽበ መልሲ ቅድሚ ነቲ ዋና ዶ ወይ ናይ ሰብ ሞያ ጥዕና ይነገር ዝብሉ ሕቶታት ይለዓል እዮም። እዛ ጉደመኛ ባዞ ግና ድሕሪ ቁርብ ግዜያት እዚ ነገራታት ተዓራርያ ኣብ ጥቕሚ ምውዓላ ዘይተርፍ ምዃኑ እዩ ዝግለፅ ዘሎ። እሞ ክሕዋት ንሕና ውንሓ ሓንቲ ንምግዛእ ክንቀዳድም ድና ወይ ስበተን ናይ ቅድም ባዞና ኢና ክንጥቀም? መልስና በኹም። ካልኣይ ንጉዕዞ ጥዕናዊ ህይወትካ ትቕልስ ምዕብልቲ ና ኢድ ሰዓት። መቸም ኣብዛ ዓለም እዚ ብቕልጡፍ እትሕንበበሉ ዘላ እዋን ምዕቡላት ሰዓታት ስማርትዎች ብብዝሒ ኣብ ተጠቀምነት ዝውዕላ ዘለዋ መሳርሒታት እየን። ከም ሞባይል ኮይናን ከገልግላ ንከም ህርመት ልቢ ዝኣመሰለ ንጥፈታት ዝዕቅናለን ድማ ይከኣል። እዛ ብክሮኖቮ እትፍለጥ ምዕብልቲ ሰዓት ግና ካብዘን ዝነበራ ናይ ኢድ ሰዓታት ፍልይ ዘብላ ብዙሕ ጥዕናዊ ንጥፈታት ስለትውንን እዩ። ሓደ ካብቲ ንጥፈታታ ድማ ሓደ ሰብ ኣካላዊ ምንቅስቓስ ኣብ ዝገብረሉ ጥዕና ናይ ልቡ ብ99 ሚእታዊት ልክዕነት ዘለዎ ሓበሬታ ትነግር ምዃና እዩ። ብተወሳኺ ኩሮኖ ምስ ምሕቃቕ መግቢ ዝተሓሓዘ መቆፃፀሪ ትሬከር ስለ ዘለዋ እውን ንሓደ ክብደት ክቆፃፀር ዝደሊ ሰብ ማለት ክብደት ክውስኽ ወይ ክጉድል ዝደሊ ሰብ መደብ ብምውፃእ ልክዕ ከም ናይ ሓደ ጥዕና ክኢላ ወይ ናይ ኣካላዊ ምንቅስቓስ ዓላሚ ኮይና ነቲ ሰብ ክትሕግዞ ትኽእል። እቲ ቀንዲ ብልጫኣ ድማ በቲ ተዳልዎ ስሩዕ መምርሒታት ዘለዎ ናይ 7 ደቃይቕ ኣካላዊ ምንቅስቓሳት ካብቲ ብጅምናዚም ከድካ በቲ ልሙድ ኣገባብ ምስ ስራሕካ እተጥፍኦ ካሎሪ ብዕፅፊ ከተጥፍእ እትሕግዘካ ምዃና እዩ። መዓስ እዚ ጥራይ ኩሮኖቭ ህይወት ናይ ምድሓን ንጥፈታት እውን እትውንን ሰዓት እያ። እዚ ድማ እቲ ዋና ዝኾነ ከም ወቕዕ ልብን ወቕዕ ሓንጎልን ዝኣመሰሉ ምልክታት ኣብ ነብስኻ ከጋጥሙን ከለዉ እዛ ፍሊት መሳርሒት ብልክዕ ድምፂ ናይ ህፁፅ ፃውዒት ምልክት ናብ ቤተሰብ ወይ ዓርከም ሓዛ ትሰዲ ድሞ እቲ ሰብ ካብ ሞት ናይ ምድሓን ተኽእሉ ይዓቢ። ብፍለይ ዝበለ እውን እዛ ሰዓት እዚኣ ካብ ጥዕና ወፃኢ ዝርዝር መሳርሒታት ዝተፈላለዩ ዓይነታት ምቁራት ንጥዕና ዝሕግዙ መግብታት ብምድላው ዓበተራ ትፃወት እያ። ሳልሰይቲ ብድቁስካ እትምሃሮም ሓደስቲ ቓላት
ኣብ በርነር ርእሰ ከተማ ናይ ስዊዘርላንድ ዝርከቡ ተመራመርትን ፈለማ እዋን ወዲ ሰብ ኣብ ዓሚቕ ድቃስ ከለዎ ሓደስቲ ቓላት ክምሃር ከም ዝኽእል ገሊፆም። ኣብ ገለ ክፋል ናይ ህወትና ኩላትና ብድቁስና ንክንሽምድዶም ከየድከሙና ሓደስቲ ነገራት ወይ ሓበሬታታት ክንምሃር ንደሊ ኢና። ብፍላይ ድማ ተምሃሮ ኮይና ንናይ መወዳእታ ፈተና ክንዳሉን ከለና ናይዚ ህንጡይነት መልሲ ድማ ዝቐረበ ይመስል ይብል ሓደ ካብቶም ተመራመርቲ ናይ ዛዕብዱ እዙ። እቲ ቐንዲ ዞም ተመራምርቲ ዘተሃብሉ ጉዳይ ድማ ሓደ ሰብ ብድቁሱ ትርጉም ዘለዎ ምትሓዝ ምስ ደቀዊ ቓላት ክገብር ከምኡውን ቃላት ክትርጉምን ዓቕሚ ኣለዎ ዶ ዝብል እዩ ነይሩ። ኣብቲ ቓላት ናይ ጀርመን ኣብነት ወሲዶም ዝገበርዎ ምርምር ድማ እቲ ኣብ ዓሚቕ ድቃስ ዝነበረ ሰብ ነዞም ቃላት ደጋጊሙ ካብ 3 ክሳብ 4 ግዜ ሰሚዑ ምስ ተበራበረ ብልክዕ ነዚ ቓላት ከም ዘለዎ ደጊምዎ። ናይ ሓንጎልና ኣቃውማ ኣዝዩ ፍሉይ እዩ። ዘይፅግዕተኛን ስለ ዝኾነ ሓደ ሰባብ ኩነት ውኖ ይኹን ትሕቲ ውኖ ኮይኑ ኣብ ዓሚቕ ድቃስ ከሎ ሓደስቲ ቓላት ክምሃር ክእል ምዃን እዩ ይብል ሓደ ካብቶም መራሕቲ ናይዚ መፅናዕቲ ዝኾነ ማርክስ ዙሰን። ኣብ መወዳእታቶም ተመራምርቲ ንናይ ምዝካር ዓቕሚ ዝፈጥረ ኣካል ዝያዳ ብምፅናዕ ዝተፈላለዩ ዕድላት ክደህስሱ ንመጻእ ድማ ሰብ ከይተሸገረ ብድቁሱ ከሎ ብዙሕ ቃላትን ቋንቋን ዝኽእለሉ ተወሳኺ መፅናዕቲ ከካይዱ ምዃኖም ሓቢሮም ኣለዎ። ራብዓይ ተመራምርቲ ንናይ ኣልኮል ህርፋን ዘወግድ መገዲ ረኺቦም። ኣብ ሰክሪ ብለስ ሪሰርች ኢንስቲትዩት ፍሎሪዳ ሕብራት መንግስታት ኣሜሪካ ኣብ ዝርከቡ ተመራምርቲ ንናይ ኣልኮል ህርፋን ዝዕቢ ክፋል ሓንጎል ብምድህሳስ ነቲ ህርፋን ከውግድ መገዲ ከም ዝረኸቡ ገሊፆም። እዚ ድማ ንብዙሓት ናይ ኣልኮል ግዛኣት ዝኾኑ ሰባት ሓራ ከውፅእ ተስፋ ተነቢሩሉ ኣሎ። እቶም ተመራምርቲ ኣብ ዝገበረዎ መፅናዕቲ ነዚ ናይ ኣልኮል ህርፋን ዝዕቢ ኣብ ሓንጎል ዝርከብ ውህዶ ናይ ኒውረን ኢንሴምብል ኮይኑ ኮርቲ ኮትሮፒን ረሊዝ ፋክቶር ዝበሃል ክፋል እዩ። እዚ ርክበት ኣደናቂ እዩ፣ ምክንያቱ ንሓደ ሰብ ህርፋን ናይ መስተ ዘወግደሉ ንዓና ከም ተመራምርቲ ድማ ኣብ መስርሕን ናይ ሃልኪ ህርፋንን ኣልኮን ዓበ ትምህርቲ ንቐስመሉ ስለ ዝኾነ ይብል ሓደ ካብቶም ተመራምርቲ ናይቲ መፅናዕቲ ዝኾነ ዶክተር ኦሊቨር ጆርጅ ተሓጋጋዚ ፕሮፌሰር ኣብ ሰክሪ ብሌስ ሪሰርች ኢንስቲትዩት ፍሎሪዳ ሕብራት መንግስታት ኣሜሪካ። ኣብዚ ንናይ ኣልኮል ህርፋን ዝቆፃፀል ክፋል ሓንጎል ንእሽተይ ንጥፈታት ደው ከብል ማለት እዩ። እዚ ድማ ነታብ ሓንጎል ዘላ መሳርሒት የጥፍእዋ እሞ ኮርቲኮትሮፒን ሪሊሲን ፋክቶር ደው ይብል። በዚ ድማ እቲ ሰብ ህርፋን ናይ መስተ ኣይስምዖን ማለት እዩ። ኣብ መወዳእታ ጆርጅ በዚ ተረኺቡ ዘሎ መገዲ ምስ ገለ ናይ ኣልኮን ህርፋን ዘለዎ መድሃኒታት ኣዋሂድካ ሓደ ድማዓ መፍትሒ ክርከብ እሞ ህይወት ሚልዮናት ግዛኣት ናይ መስተ ዝኾኑ ሰባት ናብ ንቡር ክምለስ ዘለዎ ዓብ ተስፋ ይገልጽ። ሓምሻይ ኣብ ገዛና እንጥቀመላ ናይ ዓይኒ መዐቀኒ። ሓደ ካብቲ ሰባት ኣብ መዓልታዊ ህወቶም ክገብርዎ ዝስልችዎም ነገራት እተሃልዩ ኣብ ሕክምና ናይ ዓይኒ ከየድካ ኣብ ቅድሚ ዶክተር ምቕራብን ዓይንኻ ምምርማርን እዩ። ኣጋጣሚ ኮይኑ ድማ ዓይና ኣዝዩ ኣገዳሲት ክፋል ኣካልና ስለ ዝኾነት ክንከናኸና ዝኾነ ምስ ዝስምዓና ድማ ደጋጊምና ዓይንና ክንምርመር ይግባእ። ብሰንኪ እዚ ድማ ኣብ ላዕሊ ዝገለፅናያ ፀገማት ዓይኒ ካብ ምምርማር ንሰናኸል እሞ ብሰንኩ ሕማማት ናይ ዓይኒ የጋጥሙና። በዚ ድማ መነባብሮናን ህይወትናን ብሕማቅ ክፅሎ ይኽእል ማለት እዩ። ኣይክዊ ቪጂንቸክ ድማ ነዚ ናብ ሕክምና ከይከትካ ኣብ ቅድሚ ሓኪም ዓይኒ ንምቕራብ ዝነበረ ብድሆታትን ሽግርን ንምፍታሕ ኣብ ገዛኻ ብምቾት ኮፍ ኢልካ ብቕልጥፋብ ሓፂር እዋን ነየ ዒንትኻ ክትምርምር ምስ ተመርመርካ ድማ ምስ ዒንትኻ ዝኸይድ መነፀር ክትገዝእ ዘኽእል ሓድሽ መዞ እዩ። እዛ መመርመሪ ኣዝዩ ብዙሕ ዝኾነ መሃር ኣገባብ ብግብሪ ዝተሰነየ ፈተና ናይ ዓይንን ስለ ዘለዋ ድማ ተመራፂት ይገብራ። ኣብዛ መሳርሒት 3 ግዜ ዒንትኻ ምስ ተመርመርካ ልክዕ ዝኾነ ናይ ዒንትኻ ናይ መነፅር ቁፅሪ ክትፈልጥ ትኽእል። ብተወሳኺ እውን ቅልጡፍን ልክዑን ዝኾነ ኣገባብ ኣተዓቃቕና ርሕቀት ናይ ዓይኒ ቱፒላር ዲስታንስ እውን ኣለዋ። ብተወሳኺ እውን ኣብ ሓኪም ንዝተውሃብካዮ ናይ ዝሓለፈ ታሪክ ኩነታት ናይ ዓይንኻ ዝገልፅ ፀብጻቡ ናብታ መሳርሒት ፅዒንካ ነቶም እንዳ መነፅር ከተሪኦምን ልክ ዓቐን ቁፅሪ ናይ ዓይንኻ ዘለዎ መነፅር ክህቡካ ድማ ይኽእሉ።
ሓምሻይ እቲ ናይ ጡብ ካንሰር ንምእላይ ዝሕግዝ መሳርሒ። ኣብዚ ሓለፈ 210 ዓመታት ጥራይ ቁፅሪ ብናይ ጡብ ካንሰር ዝሞታ ዝነበረ ኣዴታት ብ27 ሚታዊት ከም ዝጎደለ ይፍለጥ። እቲ ቐንዲ ምኽንያት ድማ ማሞግራም ዝበሃል ንናይ ጡብ ካንሰር ቅድሚ ናብ ዝለዕለ ደረጃ መብፅሑ ዝምርመረ መሳርሒ ብምትትታዊ እዩ። ኣብዚ ግን እቲ ኣብ ጡብ ዝርከብ ናይ ካንሰር ቲሹታት ብማሞግራም ከተለልዩ ኣዝዩ ኣሸጋሪ ነይሩ። ምክንያቱ ኣብ ግዜ ኤክስረይ እቶም ጥዕያት ናይ ጡብ ቲሹታት ንባዕሎም ልክዕ ከም ናይ ካንሰር ቲሹታት ፃዕዳ ሕብሪ ስለ ዝህቡ። ካብዚ ተበጊሶም ድማ እምበኣር ኣብ ኒውዚላንድ ዝርከቡ ኣብ ቮልፓራ ሄልስ ቴክኖሎጂ ዝመደበሮም ናይ ካንሰር ተመራመርቲ ብኣርቲፊሻል ኢንተሊጀንስ እትቕለስ ናብ ጡብ ዝርከብ ናይ ካንሰር ቲሹታት ካብቲ ጥዑይ ናይ ጡብ ቲሹታት ብዘይፀገም ፈሊያ ተለሊ ናይ ጡብ ካንሰር መመርመሪ ዝመሃዙ። እዚ ርኽበት ድማ ኣብ ምልላይ ናይ መጀመርያ ደረጃ ካንሰር ኣብ ምጉንፃፍ ዕውት ናይ ካንሰር ሕክምና ዓብ ኣበርክቶ ክህልዎ ተስፋ ተነቢሩሉ ኣሎ። ሻብዓይ ንሓደ ዓመት ኣብ ህዋ ምንባር ፅቡቕ ምዃኑ ዝሓበሩ መናቱ ማርክ ንስኮትን ዝተባሃሉ መናቱ ንናይ ናሳ ተመራመርቲ ኣብ ህዋ ንሓደ ዓመት ምንባር ንወዲ ሰብ ፅቡቕ ምዃኑ ኣብ ዝገበርዎ መፅናዕቲ ሓቢሮም። እዞም ኣብ ሓምሳታት ዝርከቡ መናቱ ነቲ መፅናዕቲ ኣብ 215 ክሳብ 206 ንስኮት ኣብ ህዋ ማንቲኡ ማርክ ድማ ኣብ መሬት ብምዃን ክልቲኦም ሓደ ዓይነት ምርመራታት እናገበሩ ናይ ክልቲኦም መልስታት እናተለዋወጡን እዮም ነቲ መፅናዕቲ ካይዶሞ። እቲ ገለ ክፋል መፅናዕቲ ኣብ 217 18 እኳ ዘርጊሖም እንተነበሩ ኣብቲ ፀብጻቦም ግና ብዛዕባ ኣብ ህዋ ምንባር ንወዲ ሰብ ከም ፃሉ ዝኽእል ሳዕቤናት ንፁር ስለ ዘይነበረ ኣብ ብዙሓት ወገናት ዘይመስሙ ማዕፈጢሩ ነይሩ እዩ። ኣብ 219 ኣብ ኣካላት ወዲ ሰብ ከጋጥም ዝኽእል ሳዕቤናት ዝገልፅ ኣብ ዘቕረብዎ ሙሉእ ፀብጻብ ግና ተቐባልነት ረኺቡሎ። እዚ መፅናዕቲ እዚ ንናይ ጠፈርን ናይ ካልኦት ህዋ ተመራመርትን ኣብ ዝገብርዎ ናይ መፅናዕቲ ተልእኾ ዓበ ሓገዝ ክኾኖም ትፅቢት ይግበር። ሓደ ካብቲ ዝሕጉስ ክፋል ናይቲ መፅናዕቲ ድማ ስኮት ኣብ ናይ ሓደ ዓመት ናይ ህዋ ፃናሖቱ ማዕረ ማርክ ሕጉስን ጥዑይን ከም ዝነበረ ዘረጋግፅ ምዃኑ እዩ። ሻምናይ እቲ ኣብ እዋን መጥባሕቲ ከም መደንዘዚ ኮይኑ ዘገልግል ምህዞ። እዚ ቪርቹዋል ሪያሊቲ ዝበሃል ምዕብል መሳርሒ ኣብ እዋን መጥባሕቲ ልክዕ ከም ኣብ መደንዘዚ መድሃኒት ኮይኑ ነቓንዛ ናይ ወዲ ሰብ ከም ዝቆፃፀር ይግለፅ። ኣብዚ መብዛሕትና ከም እንፈልጦ ቪርቹዋል ሪያሊቲ ንመዘናግዕን ንመደሰትን እኳ ይጠቅም እንተነበረ ሕጂ ግና ኣብ ናይ ጥዕና ኣገልግሎት ክውዕል ጀሚሩ ኣሎ። ሓደ ካብቲ ኣብነት ድማ ቨርቹዋል ሪያሊቲ ሃይፖኖሲስ ዲስትራክሽን ኣብ ናይ ዓፅሚ መጥባሕቲ ተፈቲኖስ ካብቲ ዝነበረ ናይ መደንዘዚ ከኒናናት በሊፁ ብተስዓሚታዊት ቃንዛ ናይቶም ሕሙማት ከም ዘህድእ ድማ ብመፅናዕቲ ተረጋጊፁ ኣሎ። እዚ ሰሓብና ዘናጋዕ ንምህዞ ከም መደንዘዚ ኮይኑ ንሕሙማት ብዘይ ዝኾነ ቃንዛ መጥባሕቲ ንክውድኡ ዝሕግዝ ዓብ ነገር ምዃኑ ብግብሪ ርኢና ኣለና ይብል ሓደ ካብቶም መራሕቲ ናይቲ መደብ ዝኾነ ዶክተር ድራጎስ ቺርኖጋ ካብ ሕክምና ኤራስሙስ ብራስለስ ቤልጅም። ነቲ ምህዞዋ ብእዋን መጥባሕቲ ንምፍታን ሱሳናይ ዓፅም ፀገም ዝነበሮም ሰባት እዮም ተሳጢፎም። እቶም 40 ቨርቹዋል ሪያሊቲ ዘለዎ ናይ ዓይኒ መነፀርን ሄድፎንን ካብቶም ነቶም 20 ኣብ ግዜ መጥባሕቲ ጥራይ ክህብዎምን ከለዉ ነቶም ዝተረፉ 20 ድማ ቅድሚ ብግዜ መጥባሕቲ ሂቦም እዮም ዝዘናግዕሉ ቪድዮ ዝወልዕሎም። ነቶም ካልኦት 20 ግና መደንዘዚ ጥራይ ሂቦም እዮም ናብ መጥባሕቲ ወሲዶሞም። እቲ ዝገርም ድማ ካብቶም 40 ጓል መጥባሕቲ ቨርቹዋል ሪያሊቲ ሃይፖኖሲስ ዲስትራክሽን ዝተገብረሎም ሰባት እቶም 900 ሙሉእ ዕረፍቲ ከም ዝነበሮምን ቃንዛ ከም ዘይተሰምዖምን ሓቢሮም። እዚ ድማ ኣብ መጻኢ ኣብ መዳይ ምስ መጥባሕቲ ዝተኣሳሰር ሕክምና ዓብ ኣስተዋፅኦ ክገብር ከም ዝኽእል ይንገረሉ። ታሽዓይ ናይ ናሳ ተመራመርቲ ንናይ ድቃስ ምዝንባል ዘዕሪ ኣገባብ ምሂዞም። ናይ ድቃስ ምዝንባል ካብ ናይ መኪና ሓደጋ ክሳብ ኣብ ሕክምና ዝፍጠር ጌጋታት ብምምፃእ ሓደ ካብቲ ጠንቂ ዕንወት ሂወት ናይ ብዙሓት ሰባት ካብ ዝኸውን ኣዝዩ ብዙሕ ግዜ ኮይኑኣሎ። ንኣብነት ኣብ ሕብራት መንግስታት ኣሜሪካ ጥራይ ዓመታዊ ከባቢ 100,000 ሰባት ኣብ ሕክምና ብዝፍጠር ድቃስ ዘስዓብዎ ጌጋታት ይሞቱ። ወላ እኳ ዝኾነ ሰብ ናይ ድቃስ ግዜኡ ክሰርዕ እንተፈተነ መደብ ድቃስ ምውፃእ ግና ካብቲ ዝሓስቦ ንላዕሊ ብሰንኪ ምቅያራት ናይ ስራሕ ግዜ ይኹን ብሰንኪ ከጋጥሙ ዝኽእሉ ናይ ጥዕና ፀገማት ከቢድ ኮይኑ ንረኽቦ።
እቲ ዘፍርሕ ግና ምስ ዝንባል ድቃስ ዘሰዓቦ ስእነ ድቃስ ንዓኻ ጥራይ ዘይኮነስ ንኣብ ከባቢኻ ዝርከቡ ሰባት እውን ብሰንኪኻ ሓደጋ ከምፅእ ኣሎም ዝኽእል ሓደገኛ ኩነት እዩ። ንኣብነት ብመኪና ሰብ ክትሃርም ኣብ ሓደ ናይ ኒኩለር ፋብሪካ ተቆፃፃር ናይቲ ኒኩለር ምስ እትኸውን ብሰንኪኻ ህይወት ብዙሓት ሰባት ክጠፍእ ይኽእል ማለት እዩ። ኣብዚ እዋን ግና ኣብ ካሊፎርኒያ ሕብራት መንግስታት ኣሜሪካ ዝርከቡ ናይ ናሳ ማእከል ተመራመርቲ ንናይ ድቃስ ምስ ዝንባል ዝዕርገባ ምሂዞም ኣለዉ። እቶም ተመራመርቲ ነዚ ምህዞ ዝረኸብዎ ኣብ ናይ ዓይኒ ዝግበር ፍሉይ ምንቅስቓሳት ኣተኩረ ብምግባር እዮም። እቶም ተመራመርቲ ነዚ መብርህ ክህቡን ከለዉ ናይ ዓይኒ ምንቅስቓስ ኣዝዩ ልክዕ ዝኾነ ናይ ምቁፅፃር ክእለት ኣብ ልዕሊ ነገራት ስለ ዘለዎ ብዓይንና ከባቢና ንምቁፅፃር ንናይ ድቃስ ድሌትና ወይ ድማ ሓይሊ ክንቆፃፀር ዘኽእለና ይብሉ። እዚ ኣገባብ ድማ ኣብ መፃኢ ህይወት ብዙሓት ከድሕን ዓብ ተስፋ ተነቢሩሉ ኣሎ። ዓስራይ ናይ መወዳእታን ናትካ ብጀነቲክ ዝተዳቐለ በሊሕን ጥዑይን ህፃን ምፍጣር። ሓደ ሓድሽ ኒው ጀርሲ ናይ ጀነቲክ ትካል በሊሕን ጥዑይን ህፃን ባዕልኻ ምፍጣር ከም ዝከኣል ብምዝራቡ ኣብ ዓለም ዓብ ነውፅ ላዓይሉ ኣሎ። ቀፂሉ እቲ ትካል ዕሸል መሪፅካ ናይ ምውላድ ዕድል ኣለካ እንተ ትበሃል ከመይ ዓይነት ቆልዓ መረፅካ? ነዊሕ፣ በሊሕ፣ ኣዘናጋዒ፣ ሰማያዊ ዓይኒ ዝውንን፣ ናይ ጀነቲክ ሕማም ዘይብሉ ዶ ወይሲ ቅምጥ ኢሉ ንዓኻ ዝመስል ይብል። ወላ ኳብ ናይ መጀመርያ ናይቲ መስርሕ ንሃሉ ናይ ዲኤንኤ መስርሕ ብምጥቃም ካብ ከም በዓሽ ኮርያ ድኸም ልብግ ኣንሰርን ዝኣመሰሉ ቀተልቲ ሕማማት ነፃ ዝኾነ ምስ ዓበየ ድማ በዞም ሕማማት ዘይጥቃዕ ዕሸል ክፍጠር ዝከኣለሉ መስርሓት ኣዳሊና ኣለና ይውስኹ። እቲ ሰም ዘብፅኦ መግለፂ እዚ እኳ እተኾነ ነዚ ትካል ዝኾነን ካብ ኩሉ ክፋል ዓለም ዘረባታት ይመፅእ ከም ዘሎ ግን ፍሉጥ እዩ። ብዙሓት መራሕቲ ሃይማኖትን እምነትን ከምኡውን ሰብ ሞያ ጥዕና ገለ ካብቲ ነዚ መስርሕ ዝቃወሞ ዘለዉ ሰባት እዮም። ህጉዳሚ ፅንሕ ኢልናስ ዘይንቡራ ተፃውንቲ ክንርኢ ክንጅምር ኢና ማለት እዩ። ዘገርምን ዘሰንብድን ክስተት ወይ ድማ ረኽበት እዩ። ኣነ ዝተገሪመን ሰንቢደን የንስኻትኩም ከ ከምዚ ኸማይ ዲኹም? ራይ በኣር ክቡራት ተኸታተልቲ መደብ መዛይቅ ጥዕና ፍናን ኣፕ ኢንፎቴክ እዚአን ዝተኸታተልኩመን ፍሉያት ርክበታትን ፍፃሜታትን ኣብ ዓውዲ ጥዕና ዝብል ኣርስቲ ኣብ ክልተ ክፋል ዝቐረባ መደባት ኣብ ተፈፂመን ኣለዋ። ኣብ ዝመፅእ ብካልእ መደብ መዛይቅ ጥዕና ክሳብ ንራኸብ ሰላም።